ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ንሎማዓንቲ ሒዘያ መጽየ ዘለኹ ማዮኔዝ ኣብ ገዛ ከመይ ጌርና ብቐሊል መንገዲ ንሰርሖ ክንርኢ ኢና። ከምኡ ድማኒ ምስቲ ማዮኔዝ ንጥቀመሉ ንሳንዱቻት ዝኾነና ማለት እዩ። ብቕልል ዝበለ መንገዲ ጌርና ብሓንሳብ ክንሰርሖ ኢና። ክሳብ መጨረሽታ ምሳይ ጽንሑ ኢኹም። ነቲ ማዮኔዝ ንምስራሕ ዘድልየና ማሽን ክንጥቀም ኢና። ናይ ሽጉርቲ መጥሓኒ ኮይኑ ወይ ድማ ናይ ሱፕ መጥሓኒ ወይ ድማ ናይ ጁስ ንጥሕነሉ ክንጥቀም ንኽእል ኢና። ብኢድና ግዜ ስለ ዝወስድ ብማሽን ተገበርናዮ ይሓይሽ። ኣነ ንሎሚ ኣብዛ ናይ ሽጉርቲ ክጥቀም እየ። መጀመርታ ክልተ እንቃቑሖ ገይረ ኣለኹ፣ ከምኡ ድማ ሓደ ማንካ ጣውላ የሎ ማስታርድ ማለት እዩ፣ ሰናፍጭ፣ እዚ ንሳንዱች ንጥቀመሉ ዘለና ዓይነት ክንጥቀም ንኽእል ኢና። ርብዒ ማንካ ሻሂ ድማ ጨው ገይረ ኣለኹ፣ ከምኡ ድማ ክልተ ማንካ ጣውላ ኣቸቶ ተጠቂመ ኣለኹ፣ እዚ ጻዕዳ ኣቸቶ ማለት እዩ። ቀጺለ ክልተ ኩባያ ዘይቲ ክጥቀም እየ፣ ሓደ ኩባያ ኦሊቭ ኦይል፣ ከምኡ ድማ ሓደ ኩባያ ኣቮካዶ ኦይል ተጠቂመ ኣለኹ። ንስኻትኩም ኣብ ገዛ ዘለኩም ዘይቲ ክትጥቀሙ ትኽእሉ ኢኹም። ናይ ኣታኽልቲ ዘይቲ እውን ክኸውን ይኽእል እዩ፣ ኣብ ገዛ ዘለና ማለት እዩ። እቲ ዘይቲ ክነእትዎ ከለና በብቑሩብ ኢና ከነእትዎ፣ ረርብዒ ኩባያ ማለት እዩ። መጀመርታ ርብዒ ኩባያ ምስ ኣእተና ጽቡቕ ኣጸቢቕና ክንወቕዖ ኣለና። ከምቲ ኣብዚ ቪድዮ ዝረኣኹሞ ሕፍስ ዝበለ ምስ ኮነ ድማ ምስ ተሓዋወሰ ቀጺልና ነተን ርብዒ ከምኡ እንዳገበርና ኩላተን ከነእትወን ኢና። እንተ ደኣ ብኢድና ንጥቀም ኣለና ወይ ድማኒ እዚ ናይ ሱፕ መጥሓኒ ንጥቀም ኣለና ግን ነንእሽተይ እንዳገበርና ኢና ከነእትዎ ዘለና። ልክዕ ከምዚ ማይ ነፍስሶ ማለት እዩ፣ ቀጢን ከምኡ ጌርና ኢና ክንገብሮ ዘለና። ምኽንያቱ ዕርዩ ክውቃዕ ኣለዎ። እዚ ኤሌክትሪክ ስለ ዝኾነ እዩ ዝሕግዘና፣ እዚ ማሽናት ማለት እዩ። ከምዚ ድማ ምስ ተወቕዐ ነንሕድሕዱ ተተሓሒዙ ሓፊስ ይኸውን ማለት እዩ። ኣብ ማንካ ክንገብሮ ከለና ስቕ ኢሉ ኣይወርድን ማለት እዩ። ከምዚ ትርእይዎ ዘለኹም ሕፍስ ዝበለ እዩ ዝኸውን። እዚ ቁሩብ ሕብሩ ብጭው ኢሉ ዘሎ ናይቲ ኦሊቭ ኦይል ዝተጠቀምኩ እዩ። ንስኻትኩም ዘይቲ ኣታኽልቲ እንተ ደኣ ተጠቂምኩም ሕብሩ ከምዚ ኣይከውንን ማለት እዩ። ከምዚ ድማ ኣብ ሓጺር ግዜ ዝበለጸ ማዮኔዝ ኣብ ገዛ ባዕልና ክንሰርሕ ንኽእል ማለት እዩ። ኣብ ውሽጡ እንታይ ከም ዝኣተዎ ርኢና ከይተሰከፍና ማለት እዩ። ከምቲ ናይ ደገ ድሽየጥ ሽኮር ካልእ ነገራት ዝኣትዎ ደይኮነ፣ እዚ ግን ባዕልና ዝገበርናዮ ይኾነልና ማለት እዩ። ቀሊል እዩ፣ በቃ ግዜ ኣይወስድን እዩ፣ ኣብ ሓጺር ግዜ ክዳሎ ይኽእል ማለት እዩ። ከምዚ ድማ እዚኣ ማዮኔዝ ሰሪሕና ወዲእና ኣለና ማለት እዩ። ቀጺልና እተን ሳንዱቻት ክንሰርሕ ኢና። ነታ መጀመርታ ደድልየና ክልተ እንቃቑሖ ዝበሰለ ክንጥቀም ኢና። ኣነ መቑረጺ እዚ ናይ እንቃቑሖ ስላይስ መግበሪ ተጠቂመ ኣለኹ። ብኢድና እውን ክንመትሮ ንኽእል ኢና፣ ብፋርኬታ እውን ጭፍላ ጭፍላ ኣቢልና ከም ዝቆራረጽ ክንገብሮ ንኽእል ኢና። እዚኣ ግን ቅልጥፍቲን ስልጥትን ስለ ዝኾነት እየ ብዙሕ ግዜ ዝጥቀመላ። መጀመርታ ናብቲ ሓደ ይቖርጻ ማለት እዩ፣ ንጎኒ ይቖርጻ፣ ተመሊሰ በቲ ሓደ ገይረ ይቖርጾ ማለት እዩ። ምምታር ደይተድልያ ስልጥቲ እያ። ከምዚ ጌርና ምስ ቆረጽናዮ፣ ኣነ ቁሩብ ፍርይ ዝበለ ስለ ዝፈቱ ማለት እየ ትቆራርጻ። ንስኻትኩም እንተ ደኣ ዕርዩ ዝተጨፍለቐ ማለት ዕርዩ ዝደቐቐ እንተ ደኣ ትደልዩ ኾንኩም ብፋርኬታ ጌርኩም ክትጭፍለቕዎ ትኽእሉ ኢኹም። ቀጺልና ሓደ ማንካ ጣውላ ካብቲ ዝሰራሕናዮ ኣቐዲምና ማዮኔዝ ክንጥቀም ኢና። ቀጺልና ጨው ክንገብር ኢና ከም ኣድላይነቱ ማለት እዩ። ከምኡ ድማ ንእሽተይ በርበረ ጸሊም ክንገብረሉ ኢና። ቀጺልና ክልተ ማንካ ጣውላ ቀጠልያ ሽጉርቲ ክንጥቀም ኢና። ነዚኤን ብሓንሳብ ኣጸቢቕና ክንሓዋውሰን ኢና ማለት እዩ። ኣብዚ እንተ ደኣ ደሊና ሳወር ክሪም ክንገብረሉ ንኽእል ኢና። ዝያዳ ሕፍስ ዝበለ ይኸውን ማለት እዩ። ንሕጂ ግን ኣነ ማዮኔዝ ጥራሕ ተጠቂመ ኣለኹ ማለት እየ። ከምዚ ጌርና ምስ ሓዋወስናዮ ድማ ነዚኣ ብጎኒ ከነጽንሓ ኢና። ቀጺልና ነታ ካልኣይቲ ንምስራሕ ዘድልየና ሓደ ታኒካ ቱና ክጥቀም እየ። ዝደለናዮ ዓይነት ወይ ንፈትዎ ዓይነት ቱና ንጥቀም ማለት እዩ። ነቲ ቱና ኣጸቢቕና ከም ዝፈላለ ንገብሮ ማለት እዩ። ቱና ክመጽእ ከሎ ነንሕድሕዱ ተለጋጊቡ ስለ ዝመጽእ ከምዚ ጌርና በቲ ፋርኬታ ጌርና ክንጭፍለቕ ጭፍለቕ ነብሎ ማለት እዩ። ቀጺልና ርብዒ ሽጉርቲ ብደቂቕ ዝተመተረ ክንገብረሉ ኢና። ፍርቂ ድማ ባርቦሮኒ ማለት እዩ። ካብ ኩሉ ዓይነት እንተለና፣ እንተ ደኣ ደይብልና ድማ ካብቲ ዘለና ማለት እዩ። ግድን ኣይኮነን ሰለስቲኡ ዓይነት ሕብሪ ክንገብረሉ። ቀጺልና ጨው ከም ኣድላይነቱ ክንገብረሉ ኢና። በርበረ ጸሊም ድማ ንእሽተይ ማለት እዩ። ቆልዑ ድበልዑ እንተ ደኣ ኮይኖም እቲ በርበረ ጸሊም ክንገድፎ ንኽእል ኢና። ቀጺልና ሓደ ማንካን ፈረቓን፣ ማንካ ጣውላ ማለት እዩ፣ ካብቲ ኣቐዲምና ዘዳለናዮ ማዮኔዝ ክንገብር ኢና። ነዚኤን ኣጸቢቕና ክንሓዋውሰን ኢና ማለት እዩ። ቅድሚ ሕጂ ዝሰራሕኳላ ናይ ቱና ሳንድዊች እሳ እውን ብፍልይ ዝበለ ኣገባብ ገይረ ሰሪሐያ ኣለኹ። እንተ ደኣ ደይረኣኹሞ ኮንኩም ኣብ ዲስክሪፕሽን ባክስ ክገድፈልኩም እየ፣ ረኣይዋ ኢኹም። ቀጺልና ነቲ ባኒ ንጥቀመሉ፣ እዚ ባኒ ስላይስ ማለት እዩ። እዚ እውን ኣቐዲምና ሰሪሕናዮ ኣለና፣ ቀቅድሚ እዛ ቪድዮ ድኣትወት ማለት እዩ። ናይ ገዛ ባኒ እዩ። ንዕኡ ቶስት ጌርና ቁሩብ ኣንቅጽ ኣቢልና ማለት እዩ፣ ከከም ንፈትዎ ማለት እዩ፣ ክንጥቀም ኢና። ከምዚ ጌርና ነታ ናይ ቱና ሳንድዊች ኣዘጋጅናያ ኣለና ማለት እዩ። ቀጺልና ነታ ናይ እንቃቑሖ ድገበርናያ ንዓኣ ክንገብራ ኢና። ከምዚ ድማ ኣብ ገዛ ዝተዳለወ ኣዝዩ ጥዑም መግቢ ክንምገብ ንኽእል ማለት እዩ። እዚ ንቆልዑት ዝኸውን፣ ንዓበይቲ፣ ንኹሉ ማለት እዩ። ንምሳሕ፣ ንድራር፣ ንዝደለናዮ ክንጥቀመሉ ንኽእል ማለት እዩ። እቲ ማዮኔዝ እውን ን2 ሰሙን ኣብ ፍርጅ ከይተባላሸወ ክጸንሕ ይኽእል እዩ፣ ኣቾቶ ስለ ዘለዎ ማለት እዩ። ኣብ ዝደለና እንዳውፀና ክንጥቀም ንኽእል ኢና ማለት እዩ። ከምዚ ድማ ኣብ መጨረሽታ ናይዛ ቪድዮ በጺሐ ኣለኹ። ነቶም ሓደሽቲ ሳብስክራይብ ጌርኩም ዘለኹም ዌልካም ይብለኩም። ነቶም ሳብስክራይብ ዘይገበርኩም ድማ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ይዕድመኩም ማለት እዩ። ላይክ ኣይትረስዑኒ። ቀጺለ ነቶም ብውሽጢ ረኺብኩም ተተባብዑኒ ንኹላትኩም ብልቢ የመስግነኩም። ሞራልኩም ደገፍኩም ኣይፈለየኒ ይብለኩም። እምበኣርከስ ኣብ መጨረሽታ ናይዛ ቪድዮ በጺሕና ኣለና። ክሳብ ብኻልእ ቪድዮ ድምለሰኩም ንኹላትኩም ኣብ ዘለኹሞ ሰሰናዩ።